ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ግሪኽ ኣብ ምክያድ ዝርከብ ዙር ሄላስ ዓርቢ 8 ግንቦት ብሳልሳይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 207 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ሆላንዳዊ ኣባል ዩኒቤት ሮዝ ሮኬትስ ጄሌ ጆሃኒክ ንውድድሩ ብ5 ሰዓትን 35 ደቂቕን 14 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ቸክ ሪፓብሊካውያን ቫሽላቭ ጃዜክን ቶማስ ፕሪዳልን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ባይክ ኤድ ኤቨን የማነ ብ8 ደቂቕን 49 ካልኢትን ድሒሩ መበል 22፣ ኣባል ቡርጎስ መርሃዊ ቅዱስ ብ10 ደቂቕን 2 ካልኢትን ድሒሩ መበል 25፣ ኣባል ባይክ ኤድ ናሆም ኤፍሬም ድማ ብ21 ደቂቕን 50 ካልኢትን ድሒሩ መበል 51 ተርታ ሒዙ ሕንጻጽ ረጊጹ። ብውህሉል ሰዓት ዕዉት መድረኽ ሆላንዳዊ ጃሌ ጆሃኒክ መሪሕነት ናይዚ ውድድር ተረኪቡ። ቸክ ሪፓብሊካዊ ቫችላቭ ጄዜክ ብክልተ ካልኢት ድሒሩ ካልኣይ፣ እስጳኛዊ ኣባል ቡርጎስ ጄሱስ ሄራራ ድማ ብኣርባዕተ ካልኢታት ድሒሩ ሳልሳይ ተርታ ሒዙ። ኤርትራዊ ኤቨን የማነ ብ8 ደቂቕን 59 ካልኢትን ድሒሩ መበል 22፣ መርሃዊ ቅዱስ ብ10 ደቂቕን 12 ካልኢትን ድሒሩ መበል 25፣ ናሆም ኤፍሬም ድማ ብ22 ደቂቕ ድሒሩ መበል 46 ተርታ ሒዙ ኣሎ። ብነጥቢ ላትቪያዊ ኣባል ባይክ ኤድ ክርስቲያንስ ቤልሆቪችክስ ብ20 ነጥቢ መሪሕነቱ ዓቂቡ። ሰርቢያዊ ዱሳን ራጆቪች ብ17 ነጥቢ ካልኣይ፣ ጃሌ ጆሃኒክ ብ15 ነጥቢ ሳልሳይ፣ ናሆም ኤፍሬም ድማ ብ15 ነጥቢ ሓምሻይ ተርታ ሒዙ ኣሎ። ቸክ ሪፓብሊካዊ ቫችላቭ ጀዜክ መሪሕነት ብሉጽ መንእሰይ ዙር ሄላስ ተረኪቡ። ኤቨን የማነ ብ8 ደቂቕን 57 ካልኢትን ድሒሩ ራብዓይ፣ ናሆም ኤፍሬም ብ21 ደቂቕን 58 ካልኢትን ድሒሩ መበል 12 ተርታ ሒዙ ኣሎ። ብጋንታ ናይ መርሃዊ ቅዱስ ቡርጎስ መሪሕነት ተረኪባ። ጀርመናዊት ባይክ ኤድ ድማ ናብ መበል 11 ተርታ ወሪዳ። ዙር ሄላስ ቀዳም 9 ግንቦት ብራብዓይ መድረኹ ክቕጽል እዩ። መበል 109 ውድድር ጂሮ ዲ ኢታልያ ዓርቢ 8 ግንቦት ብቐዳማይ መድረኹ ፈሊሙ። እዛ ቀዳመይቲ መድረኽ 147 ኪሎ ሜተር ዝርሕቐታ ንናይ ቅጽበታዊ ውድድር ተቐዳደምቲ ኣርቢሓ ንመራሒ ናይዚ ውድድር ኣፍልጦ ንእትህብ ማልያ ሮዛ ትኸድን ብምንባራ፣ ኣብ መንጎ ክኢላታት ናይዚ ዓውዲ ሓያል ጥምጥም ክረኣየላ ትጽቢት ዝተገብረላ ፈላሚት መድረኽ እያ። ኣብ መወዳእታ ዓባይ ጉጅለ ተኣኪባ ድሕሪ ዘካየደቶ ቅጽበታዊ ውድድር፣ ፈረንሳዊ ኣባል ሶዳል ኩክስቴፕ ፖል ማግኔር ንውድድሩ ብ3 ሰዓትን 21 ደቂቕን 8 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ምስ ፖል ማግኔር ብተመሳሳሊ ግዜ ኣባል ዴኬታሎን ዴንማርካዊ ቶቢያስ ኣንደርሰን ካልኣይ፣ ኣባል NSN ብሪጣንያዊ ኢታን ቬርኖን ድማ ሳልሳይ ተርታ ሒዙ። ዕዉት ቀጠልያ ማልያ ቱር ደ ፍራንስ 2025 ኣባል ትሬክ ጆናታን ሚላን ድማ ራብዓይ ተርታ ሒዙ። ኣብዚ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳዳማይ ኦሎምፒካዊ ኣማኑኤል ገብረእግዚኣብሄር ምስ ዕዉት ብተመሳሳሊ ግዜ መበል 172 ተርታ ሒዙ። መበል 27 ናይ ፕሮፌሽናል ዓወት ዝተጎናጸፈ ፖል ማግኔር፣ መበል 18 ተቐዳዳማይ ሶዳል ኩክስቴፕ ኣብ ጂሮ ናይ መድረኽ ዓወት ዘመዝገበ ተቐዳዳማይ ኮይኑ። ብዘይካዚ ኣብዛ መድረኽ ወዲ 22 ዓመትን 24 መዓልታትን ብምዃኑ ዝተወዳደረ ማግኔር፣ ሻምናይ ዝነኣሰ ዕዉት መድረኽ ኣብ ጂሮ ዲ ኢታልያ ኮይኑ። ዝሓለፈ ዓመት ወዲ 21 ዓመትን 84 መዓልታትን ኣብ ዝነበረሉ ግዜ ኣብ ጂሮ ዝተዓወተ ጆሽዋ ታርሊንግ ወናኒ ናይዚ ክብረ ወሰን እዩ። ኣብ 2022 ወዲ 22 ዓመትን 45 መዓልታትን ኣብ ዝነበረሉ ግዜ ናይ መድረኽ ዓወት ኣመዝጊቡ ዝነበረ ኤርትራዊ ቢንያም ግርማይ ድማ ታሽዓይ ዝነኣሰ ኣብ ጂሮ መድረኽ ዝተዓወተ እዩ። በዚ መሰረት ዕዉት መድረኽ ፖል ማግኔር ነዚ ውድድር መሪሑ ናብ ካልኣይ መድረኽ ኣቕኒዑ ኣሎ። ብነጥቢ እውን ፖል ማግኔር ብ50 ነጥቢ ንቶቢያስ ኣንደርሰንን ኢታን ቬርኖንን ኣኸቲሉ ይመርሖም ኣሎ። ኣባል ቲም ፖሊቲ ስጳኛዊ ፓብሎ ሰቪያ ብሽዱሽተ ነጥቢ መሪሕነት ኣንበሳ ዓቐብ ጂሮ ተረኪቡ። ዕዉት መድረኽ ፈረንሳዊ ፖል ማግኔር መሪሕነት ብሉጽ መንእሰይ ናይዚ ውድድር ጨቢጡ። ብጋንታ ሶዳል ኩክስቴፕ መሪሕነት ናይዚ ውድድር ተረኪባ። ጂሮ ዲ ኢታልያ ቀዳም 9 ግንቦት ብካልኣይ መድረኹ ክቕጽል እዩ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ብሉጽ ኣሰልጣኒ ናይ ወርሒ መያዝያ ምዃኑ ስዒቡ ኣብዚ ናይ ውድድር ዓመት ካልኣይ ውልቃዊ ሽልማት ዓቲሩ። ማንቸስተር ሲቲ ኣብ ወርሒ መያዝያ ኣንጻር ኣርሰናል፣ ቸልሲን በርንለይን ኣብ ዘካየደቶም ግጥማት ዓወት ኣመዝጊባ ነቲ ቅሂሙ ዝነበረ ዋንጫ ናይ ምዕታር ዕድላ ናብ ንቡር ምምላሳ ስዒቡ እዩ ነዚ ክውን ዝገበረ ዓላሚኣ ኣፍልጦ ዝህብ ሽልማት ረኺቡ። ኣቐዲሙ ብሉጽ ኣሰልጣኒ ወርሒ ለካቲት ተባሂሉ ነዚ ሽልማት ዓቲርዎ ዝነበረ ጓርዲዮላ ድምር ኣብ መድረኽ ፕሪምየር ሊግ ዝዓተሮም ሽልማት ብሉጽ ኣሰልጣኒ ናብ 13 ብምብራኽ ሳልሳይ ዝለዓለ ሽልማት ብሉጽ ኣሰልጣኒ ናይ ሓደ ወርሒ ዝዓተረ ክኸውን በቒዑ። ቅድሚ ጓርዲዮላ ዝርከብ ናይ ቅድም ዓላሚ ኣርሰናል ኣርሰን ቨንገር ብ15 ሽልማት ብሉጽ ኣሰልጣኒ እዩ። ነዚ መሳልል ኣብ ቅድሚት ኮይኑ ዝመርሖ እቲ ኣብ ናይ ምስልጣን ግዜኡ 27 ሽልማት ብሉጽ ኣሰልጣኒ ዝዓተረ ሰር ኣሌክስ ቻፕማን ፈርጉሰን እዩ። ኣብ ሽልማት ብሉጽ ተጻዋታይ ወርሒ ሚያዝያ ናይ ገጽ ማህረምቲ ኣጋጢምዎ ዝርከብ ኣከፋፋሊ ኖቲንግሃም ፎረስት ሞርጋን ጊብስ ዋይት ተዓዊትሉ። ጊብስ ዋይት ክለቡ ኣብ ወርሒ ሚያዝያ ኣብ ዘካየደቶም ሰለስተ ግጥማት ኣርባዕተ ሸቶ ከመዝግብ እንከሎ ሓንቲ ድማ ናይ ሸቶ ቀረብ ገይሩ። ኖቲንግሃም ፎረስት ኣብ ግጥም ኣንጻር በርንለይ ካብ ድሕሪ ተበጊሳ 4 ብ1 ኣብ ዝተዓወተትሉ ግጥም ሞርጋን ጊብስ ዋይት ኣብ ውሽጢ 15 ደቓይቕ ሰለስተ ሸቶ ብምምዝጋብ ሃትሪክ ከም ዝሰርሐ ኣይርሳዕን። ክለቡ ኖቲንግሃም ፎረስት ንሳንደርላንድ ኣብ ሜዳ 5 ብ0 ኣብ ዘዕነወትሉ ግጥም ድማ ሸቶን ቀረብን ገይሩ ምውጽኡ ኣይርሳዕን። ኖቲንግሃም ፎረስት ካብ ዞባ ተመለስቲ ብ6 ነጥቢ በሪኻ ናይ ምምላስ ስግኣታ ከተወግድ ግደ እዚ እንግሊዛዊ ዕዙዝ ነይሩ። ሞርጋን ጊብስ ዋይት ነቲ ዝሓለፈ ዓመት ተመሳሳሊ ሽልማት ዓቲሩ ዝነበረ ክሪስ ውድ ስዒቡ ነዚ ሽልማት ዝዓተረ ካልኣይ ተጻዋታይ ኖቲንግሃም ፎረስት ኮይኑ። ፈረንሳዊት ክለብ PSG ኣብቲ ብመሪሕነት ባየር ሙኒክ ክቕለስ ዝጸንሐ ዕድጊ እንግሊዛዊ ናይ ክንፊ ኣጥቃዓይ ኒውካስል ኣንቶኒ ጎርደን ምጽንባራ ቲምቶክ ሓቢራ። ኒውካስል ባየር ሙኒክ ክትከፍሎ ልዕሊ ዓቕማ ዝኾነ መጠን መሸጢ ዋጋ ትጽውዕ ብምህላዋ፣ እታ ባቫርያዊት ክለብ ነቲ ወዲ 25 ዓመት ተጻዋታይ ናይ ምዕዳግ ድሌታታ ካብ ግዜ ናብ ግዜ እናቐነሰ ይኸይድ ምህላው ምንጭታት ይሕብሩ። ልክዓዊ መሸጢ ዋጋ ኣንቶኒዮ ጎርደን ካብ 75 ክሳብ 80 ሚልዮን ኤሮ ዝልካዕ እኳ እንተኾነ፣ ኒውካስል ግን ትሕቲ 90 ሚልዮን ኤሮ ካብ ሽያጡ ኣታዊ ክትገብር ፍቓደኛ ከም ዘይኮነት ምስታ ጋንታ ቅርበት ዘለዎም ኣካላት የረድኡ። ከም መግለጺ ቲምቶክ፣ PSG ምስ ገለ ዓበይቲ ክለባት እንግሊዝ ኣብ ምዕዳግ ጎርደን ኣብ ውድድር ኣትያ ምህላዋ ገሊጻ። PSG ልዕሊ ካልኦት ክለባት ንዘለዋ ፋይናንሳዊ ጸጋታት ተጠቒማ ኣብ ዕድጊ ጎርደን ዕውትቲ ኮይና ክትወጽእ ከም እትኽእል ይእመት። ካብ ዜናታት PSG ከይወጻና፣ ተፈላሚት ናይ ፍጻመ ግጥም ሻምፒዮንስ ሊግ ኤውሮጳ PSG ነቲ ኣብ ክረማት ካብታ ጋንታ ክወጽእ ከም ዝኽእል ክጋዋሕ ዝጸንሐ ጆርጅያዊ ናይ ክንፊ ኣጥቃዓያ ክቪቻ ክቫራትሽኬላ ንመሸጣ ድሉው ከም ዘይኮነ ምሕባራ ስዒቡ፣ ነታ ኣብ ክረማት ነቲ ኣጥቃዓይ ክትዕድጎ ክትወፍር ምዃና ክንገረላ ዝጸንሐ ኣርሰናል ዓቢ ጽፍዒት ምዃኑ ተገሊጹ። ኣርሰናል ኣብ ጸጋማይ ክንፊ ንዘለዋ ሕጽረት ጽሬት ተጻወትቲ መሰረታዊ ፍታሕ ንምምጻእ ኣብ ክራማት ምዕዳግ ክቫራትሽኬላ ክትሰርሓሉ ምዃና ብሰፊሑ ክግለጽ ጸኒሑ። PSG ኣብ ግጥም ፍርቂ ፍጻመ ሻምፒዮንስ ሊግ ኤውሮጳ ንባየር ሙኒክ ረቲዓ ንካልኣይ ተኸታታሊ ግዜያ ናብ ግጥም ፍጻመ ንክትሰግር ወሳኒ ኣበርክቶ ዝገበረ ክቫራትሽኬላ ኣብዚ ናይ ውድድር ዓመት ኣብ ዘካየዶም 44 ግጥማት ናይ ኩሎም ውድድራት 18 ሸቶ ከመዝግብ እንከሎ 10 ድማ ናይ ሸቶ ቀረብ ገይሩ። ክቫራትሽኬላ ኣብ ሸውዓተ ተኸታተልቲ ናይ ወዲእካ ምሕላፍ ግጥማት ሻምፒዮንስ ሊግ ኤውሮጳ ናይ ሸቶ ኣስተዋጽኦ ብምግባር እውን ሓድሽ ታሪኽ ገንጺሉ እዩ። ኣብ ክራማት ገለ ካብ ኣባላት መሳርዓ ከተፋኑ ቅርብቲ ምህላዋ ዝንገረላ ኣርሰናል፣ ኣብ ክራማት ኣብ ማእከልን ኣብ የማናይ መስመር ምክልኻል ዝተወሰኑ ዕድግታት ከተካይድ መደብ ሒዛ ኣላ። ናብ ፍጻመ ሻምፒዮንስ ሊግ ኤውሮጳ ምብጽሓ ስዒቡ ዛጊት 120 ሚልዮን ፓውንድ ኣታዊ ገይራ ዘላ ኣርሰናል፣ ኣብ ፍጻመ ዓወት ምስ እተመዝግብ እውን እዚ ኣቐዲሙ ዝተጠቕሰ ቁጽሪ ዛይዱ ክመጽኣ እዩ። ሽዱሽተ ስጳኛውያን ኣሰልጠንቲ ናብ ግጥም ፍጻሜ ኤውሮጳዊ ውድድራት ናይዚ ዓመት በጺሖም። ካብዞም ሽዱሽተ ኣሰልጠንቲ እቶም ኣርባዕተ ናይ ደቂ ተባዕትዮ ክኾኑ እንከለዉ፣ ዝተረፉ ክልተ ድማ ናይ ደቂ ኣንስትዮ ኣሰልጠንቲ እዮም። ኣሰልጠንቲ ኣርሰናልን PSGን ሚኬል ኣርቴታን ሉዊስ ኤንሪከን ኣብ ግጥም ፍጻመ ሻምፒዮንስ ሊግ፣ ኣሰልጣኒ ኣስቶን ቪላ ኡናይ ኤምረ ኣብ ፍጻመ ኤሮፕያን ሊግ፣ ኣሰልጣኒ ራዮ ቫየካኖ ኣብ ግጥም ፍጻመ ኮንፈረንስ ሊግ፣ ኣብ ግጥም ፍጻመ ሻምፒዮንስ ሊግ ደቂ ኣንስትዮ ድማ ኣሰልጣኒ ባርሴሎና ፔረ ሮሚዮ ሳኒየርን ኣሰልጣኒ ሊዮን ጆናታን ጌራልዲዝን ኣብ ግጥም ፍጻመ በጺሖም ዝርከቡ ሽዱሽተ ስጳኛውያን ዓለምቲ እዮም። ቦርድ ክለብ ሊቨርፑል ንኣከፋፋሊ ክሪስታል ፓላስ እንግሊዛዊ ኣዳም ዋርቶን ንምዕዳግ ምስ ክለብ ፓላስ ዘተ ንምኽፋት ምድላዋቶም ኣጻፊፎም ምህላዎም ተገሊጹ። ኣባላት ቦርድ ሊቨርፑል ንምዕባለ እቲ ወዲ 22 ዓመት ብቐረባ ክዕዘብዎ ከም ዝጸንሑ ይሕበር። ሊቨርፑል ዝሓለፈ ክረምቲ ንዋርቶን ንምዕዳግ ዝኸደቶ ጉዕዞ ብዘይፍረ ድሕሪ ምውድኡ፣ ድሕሪ ዓመት ዳግማይ ነቲ መስርሕ ተመሊሳቶ ኣላ። ዝቕጽል ዓመት ንዋርቶን ምስኣ ንምጽናሕ ክኸብዳ ምዃኑ ኣቐዲማ ዝተገንዘበት ክሪስታል ፓላስ፣ ልዑል ኣታዊ ብእተኻዕብተሉ መጠን ገንዘብ ከተፋንዎ ቅርብቲ ምህላዋ ይእመት። ኣብዚ ናይ ውድድር ዓመት 48 ግጥማት ኣካይዱ ዝርከብ ዋርቶን ሸውዓተ ናይ ሸቶ ቀረብ ገይሩ ኣሎ። ምስ ክሪስታል ፓላስ ዘለዎ ውዕል ኣብ ክራማት 2029 ዘብቅዕ ዋርቶን ብትራንስፈር ማርኬት 60 ሚልዮን ኤሮ ዝልካዕ ተጻዋታይ እዩ። ኣጥቃዓይ ኢንተር ሚላን ኣንገ ዩኣን ቦኒ ኣብ ኣህጉራዊ መድረኽ ንኣፍሪቃዊት ሃገር ኣይቮሪ ኮስት ክውክል ኣብ ውሳነ ከም ዝበጽሐን ድሮ እውን ምስ ኣባላት ፌደሬሽን ኣይቮሪ ኮስት ርክብ ምክያዱን ተሓቢሩ። ወዲ 23 ዓመት ኣንገ ዮኣን ቦኒ ኣቐዲሙ ኣብ ናይ መንእሰያት ውድድር ንሃገራዊት ጋንታ ፈረንሳ ወኪሉ ዝተጻወተ ኮይኑ፣ ኣብዚ ግዜ እዚ ግን ንመበቆላዊት ሃገሩ ኣይቮሪ ኮስት ወኪሉ ክጻወት ኣብ ስምምዕ በጺሑ ኣሎ። ኣትለቲኮ ማድሪድ ንኣከፋፋሊ ዎልቭስ ብራዚላዊ ጃኦ ጎመዝ ንምዕዳግ ተቓሪባ ምህላዋ ክኢላ መስርሕ ምስግጋር ተጻወትቲ ቤን ጃኮብስ ሓቢሩ። ዎልቭስ ኣቐዲማ ናብ ታሕተዋይ ዲቪዥን ምውራዳ ስዒቡ፣ ኣብ መንጎ ክልቲኤን ክለባት ክካየድ ዝጸንሐ ዘተ ኣብ ናይ መወዳእታ ምዕራፉ ከም ዝበጽሐ ጃኮብስ ወሲኹ ሓቢሩ። ጎመዝ ኣብዚ ዓመት 39 ግጥማት ዘካየደ ኮይኑ፣ ሓንቲ ሸቶን ሰለስተ ቀረብን ድማ ገይሩ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።